ሰላም ንሳኻትኩም ይኹን። እዚ መልእኽቲ ናይ ቅዱሳን ኣቦታት ኩሉ ኤርትራ ክፈልጦ ዘለዎ ታሪክ እዩ። መሕልፎ እኳ ኩሎም መንእሰያት ኤርትራ ክፈልጥዎ ከስተውዕልሉ ዘለዎም ንመጻኢ ህይወቶም ዝቕይሮም ታሪክ እዩ። ዘስተውዕል ልብኻ ይሃቦም ጎይታ። ታሪክ ናይ እስራኤል ኣባና ኣብ ኤርትራውያን ይድገም ኣሎ። ንኣምላኽ ስለ ዘሕዘንናዮ ከዓ ኣብ ሽግርን መከራን ባርነትን ኣውዲቑና ይርከብ። ኩላና ከም እንፈልጦ ከዓ ሓቂ ዘይብሉ ህይወት ጽልማት እዩ። እቲ ሓቂ ተረዲእና ናብ ፍጹም ብርሃን ክንግስገስ ከዓ ኣምላኽ ፈቓዱ ይኹን። እቲ ናይ ሓቂ ታሪክ ከዓ ከምዚ ይመስል። ብግዜ ጢልያን ጎይታ ዝመረፃ ቅድስቲ ኣዶ ዓዴና ነበበች እትበሃል ብኣምላኽ ተመሪፃ መልእኽቲ ናብ ህዝቢ ኤርትራ ኣተሓላሊፋ። እቲ መልእኽቲ ጎይታ ከዓ ከምዚ ይብል። ህዝቢ ኤርትራ ንሰለስተ ወርሒ ይማህለል። እዚ መልእኽቲ ሰሚዑ ኣብ ግብሪ እንተውዒሉ እሞ ኤርትራ ምሕረት ክትረክብ እያ። ሰላምን ፍቕርን ከዓ ክነግስ እዩ። ግናኸ እንድሕሪ እዚ መልእኽቲ ነፂጎሞ ኤርትራ ኣብ ሁከትን መከራን ባርነትን ክትወድቕ እያ። ደቃ ከዓ ንሃገሮም ሓራኸፁ ክዋግኡን ክስደዱን እዮም በለና። እቲ መልእኽቲ ሰሚዑ ህዝቢ ኤርትራ ከዓኒ ተቐቢልዎ ንሰለስተ ሰሙን ዝኣክል ከዓ ተማህለለ። እዚ ከዓ ኣብ ኣረጊት ዱባሩባ ዝበሃል ቦታ እዩ ነይሩ። ድሕሪ 3 ሰሙን ሽዑ እቲ ርጉም ሰይጣን ሰባት ሰዲዱ እዛ ሰበይቲ ምስቶም ብፆታ ኮይና ዓድና ረብሻቶ ሰላም ስኢልና ኢሎም ንመንግስቲ ጢልያን ከሲሶመን። ቅድስቲ ኣዴና ነበበች ምስ ብፆታ ከዓኒ የእሲሮመን። ሽዑ ኣብቲ እስሪ ቤት ምስ ከዳ ናይ ተኽልቲ ዘስትያ ማየን ነይረን ስርሐን። እቲ ተኽልቲ ከስትዮ ከለዉ ከዓ ኩሉ ግዜ ይሓርር ነይሩ። እቲ ሓላፊ ናይ እስሪ ቤት ከዓ እቲ ጢልያን ኣብ ዓራቱ ክድይብ ከሎ ይወድቕ፣ መሊሱ ይድይብ፣ ዓራቱ ከዓ ተውድቆ መሊሱ ይድይብ። ሕሹ ገሪሙ እንታይ እዩ ዝኸውን ዘሎ ኢሉ ምስ ሓተተ እቲ ኣተኽልቲ ከዓ ከምዚ ገይረን ክተስትዮ ከላስ ይሓርር ኣሎ ኢሉ እሞ ከዓ ንሳቶም እንታይ ዝኾነ ነገር እዩ ኢሉ ሽዑ ኩሉ ተረዲእዎ እዛ ሰበይቲ ናይ ኣምላኽ ሰብ እያ ኢሉ ካብቲ እስሪ ቤት ኣውፂወን ማለት እዩ። ጎይታ ተኣምር ገሊፁ። ካልእ ግዜ ከዓኒ ቅድስቲ ኣዴና ኣበበች ንንጉስ ሃይለ ስላሴ እንዳሓለፉ ከሎ ኣብ መገዲ ከቲራቶ። እንታይ ዝኾነት ሰበይቲ እያ ኢሉ ከዓ ንሱ ገሪምዎ። ከምዚ ኢላ ከዓ መልእኽቲ ሃበቶ። ንህዝቢ ኤርትራ ብሰላም ብፍቕሪ እንተሒዝካዮ መንግስትኻ ክነውሕ እዩ፣ ብሰላም ከዓ መንግስትኻ ክውዳእ እዩ በለቶ። ንህዝቢ ኤርትራ ብሰላም እንተዘይሒዝካዮ ግና ዘመን መንግስትኻ ክሓፅር እዩ፣ ዘዕበኻዮ ከዓ ክጠልመካ እዩ በለቶ። ከምቲ ታሪክ ዝነግረና ከዓኒ መንግስቱ ሃይለ ማርያም ንሃይለ ስላሴ ንጉስ ሃይለ ስላሴ ኣውደቑ። ከምቲ ትንቢት ከዓ ኣብ ኤርትራ ተፈፀመ። ታሪክ ናይ እስራኤል ኣባና ተፈፂሙ ይፍፅም ከዓ ኣሎ። እስራኤል ን70 ዓመት ባርነት ትሕቲ ባብሎን ነይሮም። ድሕሪኡ ከዓኒ ን430 ዓመት ዝኾን ከዓኒ ባርነት ትሕቲ ኢጅፕት ነይሮም። ድሕሪኡ ከዓኒ ጎይታ ብ40 መዓልቲ ክተኣትዎ ኣኹም ዝበሎም ፕሮሚስ ላንድ ደ ላንድ ሚልክ ኤንድ ሃኒ 40 ዓመት ወሲዱሎም ክኣትውዎ ማለት እዩ ተቆፂዖም። ልክዕ ከምዛ ናህና
ንሰለስተ ወርሒ ምህለላ ነፂግናዮ ን30 ዓመት ዝተሰቐና እስራኤል ከዓኒ ብ40 መዓልቲ ክኣትዎ ዝግብኦም 40 ዓመት ወሲዱሎም ክኣትዎ እቲ ፕሮሚስ ላንድ ማለት እዩ። ንሕና ከዓ ኤርትራውያን ድሕሪ 30 ዓመት ናጽነት ምስ ተረኽበ ድሕሪ ዝኩሉ ተመስገን ከይበልና ፍቕሪ ኣጥፊና ሰብ ኣብ ሁከትን ስስዕን ብድዓትን ወደቐ ጥልመትን ማለት እዩ። ክልተ ኣሕዋት ኣደን ወልድን ፍቆዶ ፍርዲ ቤት ክስን ጥልመትን ከዓ ተጓዕዙ። ልብና ካብ ኣምላኽ ምስ ረሓቐ ከዓኒ እትርጉም ሸይጣን ዕድልን ቦታን ረኺቡ። ከምቲ ዝበሃል ከዓኒ ካብ ኣምላኽ ዝረሓቐ ህዝብን ሃገርን ርጉም ንጉስ ይገዝኦ። በረከትና ባዕልና ኣጥፊእናዮ እምበር ናይ ወለድናን ናይ ዓድናን ታሪክ ዓዲ ሃይማኖት ዓዲ ጻድቃናት some of the greatest saints ከም ቅዱስ ኣባ ዘወንጌል ዝመሰሉ ዝወለደት ሃገር እያ ኤርትራ። ኣባ ዘወንጌል ማለት ከዓኒ ፓድሬ ፒዮ ናይ ዓድና ማለት እዩ። እግዚኣብሔር ጎይታ ብጣዕሚ ይባሪኹና። ኣብ ዓድና ክርስቲያኑ ኣስላሙ ኩሉ ህዝብና ፍርሃት እግዚኣብሔር ዝመልኦ ህዝቢ እዩ። ታሪክ ዘለዎ ህዝቢ ፀጋ ኣምላኽ ዝበዝሖ ሃገርን ህዝብን እዩ። ሓጢኣት ምስ ወደቕና ፀላኢ ማዕፆ ከፊትናሉ ማለት እዩ። ኣባ ዘወንጌል እንታይ ኢሉና? ኤርትራውያን ንሓቂ ግዝእዋ እምበር ኣይትሽጥዋ፣ እታ ሓቂ ከዓ ሸጥና በሊዕናያ። ኣዴና ቅድስቲ ማርያም ከዓኒ ንኣባ ዘወንጌል ከምዚ ኢላ ገለፂኣትሉ። ኣቦና ኣቡነ ቅዱስ ኣንቶኒዮስ ፓትርያርክ ጳጳስ ናይ ኦርቶዶክስ ቸርች ሕሩይ ናይ ኣምላኽ ጳጳስ ምዃኑ ኣረዲኣቶ። ሓላዊ ናይ ኤርትራን ናይ ህዝባን ምዃኑ ከዓ ገሊፃትሉ። ቅዱስ ኣቦና ኣባ ዘወንጌል ከዓ ከምዚ ዝበለ ከምቲ ንሪኦ ዘለና ኣቦና ቅዱስ ኣባ ኣንቶኒዮስ ንህይወቱ ኣይኮነን ዝነብር ዘሎ ንህዝቢ ኤርትራ እዩ ዝሳቕን ዝቃለስን ዘሎ በለ። ቀፂሉ ከዓኒ በዚ ዘለናዮ ግዜ ከዓኒ መተከእታ ናይ ኣዴና ቅድስቲ ነበበች ሓፍትና ጎይታ ዝመረፃ ኣፀደ ትበሃል ን30 ዓመት ዝኸውን ንኣባ ዘወንጌልን ነቶም ቅዱሳንን ኣገልግላቶም። እቲ ታሪክ ነዊሕ እዩ። ኣነ ግን ሕፅር ኣቢለ ክዛረበሉ እየ ማለት እዩ። እቲ መልእኽቲ ከዓ ንህዝቢ ኤርትራን ፐርሰናሊ መልእኽቲ ንኢሳያስ ኣፈወርቅን እዩ ነይሩ። ኢሳያስ ኣፈወርቂ እቲ ፔጃት ምስ በዝሖ ብኣድዮ ጌርኩም ስደዱለይ ኢሉ ኣዚዙ። ሓፍትና ኣፀደ ከዓ ከምቲ ኢሳያስ ዝበላ ብኣድዮ ጌራ እቲ መልእኽቲ ሰዲዳትሉ። ድሕሪኡ ግን ኢሳያስ መልሲ ኣይሃበን። መልእኽቲ ንህዝቢ ኤርትራ ከዓ ከምዚ ይብል፣ ንሰለስተ ሰሙን እዝግዮ በሉ ተማህለሉ ተባሂልና ብኣምላኽ። ህዝቢ ኤርትራ ከዓ ከም ኣመሉ ነቲ ክቡር ትእዛዝ ናይ ኣምላኽ ኣይተቐበሎን። ንሓፍትና ኣፀደ ከዓ ብዙሕ ሽግርን መከራን ኣጋጠማ። ማዕረ ንቤት ንእስርቲ ቤት ከይተርፉ ወሲዶማ ነይሮም። ኣብቲ እስሪ ቤት ከዓኒ እቲ ሓላፊ እንታይ ዝኾነ ነገር እዚ ኢሉ እቲ ፅሑፍ መሰንበቦ ሰንቢዱ እዚ ድኣኒ ፅቡቕ ሰናይ ነገር ንዓና ዝጠቅም ናብ ሰላም ዘምፅእ ናይ እግዚኣብሔር ዘረባ እንድዩ እንታይ ዝኾነ ነገር ኢሉ ካብቲ እስሪ ቤት ኣውፅይዋ። ድሕሪኡ ግን እቲ ዛንታ ነዊሕ ስለ ዝኾነ
ንብዙሕ ግዜ ከዓ ተኣሲራ ነይራ እያ ብዙሕ ሽግር ከዓ ረኺባ እያ ሓፍትና ኣፀደ እቲ መፅሓፍ ገዚኦም ተተንብብዎ ብጣዕሚ ፅቡቅ እዩ እቲ ወፃኢ ከዓ ንቤተ ክርስቲያን ሓገዝ ዝኸውን ዘሎ ማለት እዩ ድሕሪ እዚ እቲ ኩነታት ናይ ህዝብና ምስ ረኣየ ኣባ ዘወንጌል ተስፋ ቆሪፁ ንሓፍትና ኣፀደ መልእኽቲ ሂብዋ ኩሉ ወረቐት ክኣክቢ ካብ ሎሚ ንኔው ኢልዋ ዘረባ ደው ኣቢልዮ እዚ ህዝቢ እዚ ዝሰምዕ ህዝቢ ኣይኮነን ኢልዋ ማለት እዩ ካብኡ ንኔው ኩሉ እቲ መልእኽትታት ደው ኢሉ ማለት እዩ ንሰለስተ ሰሙን እዝግዮ ከይንብል ንዓመታት ከዓ ንሳቀ ኣለና ንኣምላኽ ስለ ዝኸሓድናዮ ከዓ ኢሳያስ ሓይሊ ረኺቡ ንሕና ካብ ኣምላኽ ብንርሕቕ ግዜ ሸይጣን ከዓ ሓይሊ ይረክብ እዚ እቲ ምስጢር ብልክዕ ናይ እስራኤል ታሪክ ኣባናት ይድገም ኣሎ ፕሮፌት ጀረማያ ከዓኒ 25:3-4 ሶሪ ብእንግሊሽ ገይረ ከንብባ እንታይ ይብል The word of the Lord has come to me and I have spoken to you again and again but you have not listened and though the Lord has sent all his servant the prophet to you again and again you have not listened or paid any attention ይብል ማለት እዩ ልክዕ ፕሮፌት ጀረማያ ዝበላ ንእስራኤል ጎይታ ከዓኒ ንኣዴና ቅድስቲ ነበበጅ ንኣፀደ ንኣባ ዘወንጌል ንኩሎም ሰዲዱልና ንሕና ግን ነፂግናዮ ማለት እዩ ሕጂ ከዓ ደቂ ኤረ ሽኮር ንሓቂ ሒዝና ተበጊስና ኣለና ብሓይሊ እግዚኣብሔር ሽሙ ዝተባርኸ ይኹን ዘለዓለም እቲ ብሓቂ ፍርሃት ኣምላኽ ዘለዎ ሰብ ምስ ሓቂ ደው ኢሉ ምስ በርጌት ንሓመዱ ኮይኑ ብንጹህ ልቢ ምስ ኣምላኹ ኮይኑ ክቃለስ እዩ ብሓይሊ ጎይታ እምበር ብሓይሊ ሰብ ዝመጽእ ዓወት የለን ካብ ንጉስ ዳዊት ንመሃር ይሕዋት ንጉስ ዳዊት ምስ ኣምላኹ ኮይኑ እዩ ንጎላየት ኣሸኒፍዎ ኣምላኽ ከዓ ብዙሕ እዩ ዘፍቅሮ እሜን after my own heart ኢሉ ከዓ ይገልጾ ኣብቲ መጽሓፍ ቅዱስ ከም ንፈልጡ ማለት እዩ እቲ ሓቂ ዘይብሉ ሰብ ከዓ እቲ ሓቂ ክሸጣ እዩ ካብዚ ኩነታት እዚ ከዓኒ ይሰውረና እዩ ዝበሃል ነቶም ኣብ ጌጋ ዘለዉ ኣሕዋትና ከዓኒ ብጸሎት ንሓግዞም ናብ ሰላም ክምለሱ ጎይታ ይቅር ይበለልና እምበር ኢሳያስ ምስቶም ናቱ ተከተልቲ ምስ ህዝቢ ኤርትራን ምስ ህዝቢ ትግራይን ጥራሕ ኣይኮኑን ዝወግኡ ዘለዉ ብዓቢኡ ምስቲ ክቡር ጎይታ እዮም ውግእ ከፊቶም ዘለዉ ኣምላኽ ከዓ ምሕረት የውርድ እዩ ዝበሃል ልቢ ይሃቦም ኣምላኽ ከዓ ኩሉ ግዜ ምስ ውፅእ ህዝቢ እዩ ዘሎ ኩሉ ግዜ ምስ ውፅእ ህዝቢ እዩ ደው ዝብል ንሕና ጥራሕ ምስ ኣቦ ነመስግኖን ብፍቕሪ ከዓ ንጉዓዝ ብዓዲ ብሃይማኖት ከይተፈላለና ኣስላማይ ብናይ ሃይማኖት ብናይ ብኡ ክርስቲያን ብናይ ሃይማኖት ብናይ ብኡ ጌርና ንኣምልኽና ንለምኖ ኩሉ ግዜ ጎይታ ቁሩብ እዩ ክረድአና ጎይታ ምስ ኩላህና ይኹን ፍቕርን ሰላምን ራህዋን ከዓ የውርደልና ብ2 Corinthians 7:14 ከዓፅዋየ ማለት እዩ If my people who are called by my name will humble themselves and pray and seek
my face and turn from their wicked ways, I will hear from heaven and I will forgive their sin and I will heal their land. I will heal their land. ኢሉና ጎይታ ማለት እዩ። እግዚኣብሔር ጎይታ ልብና ክፈተልና ምስኡ ከዓኒ ዓቕሽትና ፍቓዶም እንድሕ ኮይኑ ንህዝብና 3 days of national prayers announce ተዝገብሩ እዚ ከዓ ዓበየ ሓገዝ እዩ ነዞም ህፃውንቲ ቆልዑ ተሲኦም ዘለዉ ማለት እዩ። ብፀሎት ጥራሕ እዚ ነገር እዚ ዝፍታሕ ሸይጣን ሓይሊ ሂብዎ እዩ ንኢሳያስ አፈወርቂ ጋይዝ ሓይሊ ሂብዎ እዩ። ንሓና ሓይሊ ከዓኒ ፀሎትን ፆምን ንእግዚኣብሔር ብኣምላኽ ጥራሕ ዝመፅእ ዝዓወት እዚ ቤት ጎይታ መሳና ይኹን። ጎይታ ባረኩም። ጋብላስ